ومنفس قدوس أحد أملاك آمين. سنة علت 07/2016 ዓመተ ምህረት መግለጽ ቅዋም ናይ ትግራይ ርእሰ ከተማ መቐለ ሃገረ ስብከት ቤት ጽሕፈት መቐለ ንሕና ናይ ትግራይ ርእሰ ከተማ መቐለ ሃገረ ስብከት ክፍል ሓለፍትን ሰራሕተኛታትን ኣብ ትሕቲ ሃገረ ስብከትና ናይ ዝርከባ ክልተ ወረዳ ቤተ ክህነት ክፍል ሓለፍትን ሰራሕተኛታትን ናይ 45 ኣድባራትን ገዳማትን ኣብያተ ክርስቲያናት ደብረ ማሕደርቲ ሊቃውንተ ቤተ ክርስቲያን መምህራን ሰባክያነ ወንጌልን بحفشة ناي بيت صحفت قوم سرحتنياتاتن بحوار خوينا بزولهم على تأكيبنا تي أبلع لك الدست بيت كريستياننا أبلع لك بصوبنان أبلع لك هاجر سبكتنان والكسبات أستفلا ليو محورا مدياتاتن مرة خلت بزهان الناوسو زجورو وزلو سلمان سمت فأن زمتشا عمل كيتنا بصفي تزراريبنا بتزجورو وزلو إي كريستياناون سواء النت حلفنا زجودلو زروعهم استقطعن زحزنن حزب كريستياننا مرغاغع زخون حصير مغلصي وي مبرهن مهابيو نتي كله بحدري استوهاكا حلو كابت بغيغا فلطت تباهيلو زصوا عالماوي كنتو لفلفان زغاچو حساباتن رحا غلياتهم نزي بإيمان كان منقد امت وصيوم اللومو تيموثيوس 6:10-11 كم زفلت حزبنا حزب تግራይ ኣብ ዝተፈላለዩ ዘመናት ብዝፍጠሩሉ ውሽጣውን ደጋውን ጸገማት በቲ ጽኑዕ እምነቱ ዘይደራደርን ንዘመናት ዝተዓቀበ ዘሕብን ታሪክ ዘለዎ ህዝቢ ከም ዝኾነ ሁሉ ዝፈልጦ ሓቂ እዩ ይኹን እምበር ካብ ቀደም ጀሚሩ ብውሕዳት ልኡኻት ኣጽራረ ቤተ ክርስቲያን ዝተመሃዘ ግህሰት ክብሪ ቅድስት ቤተ ክርስቲያን ካብ ግዘ ናብ ግዘ መልክዕና ተለዋወጠ ኣብ ልዕሊ ቅድስት ቤተ ክርስቲያንና ኣብ ልዕሊ ኣበው ቦታትና ኣብ ልዕሊ ሊቃውንተ ቤተ ክርስቲያንናን ሕግን ስርዓትን ቤተ ክርስቲያንና ክቢሮም ዝነብሩ ምእመናንን ዝበጽሕ ዘሎ መከራን ጸርፍን ካብ ዓይን ሁሉ ህዝበ ክርስቲያን ዝተሰወረ ኣይኮነን እዚ ኩነታት ካብ ዝተኸሰተሉ ዕለት ጀሚሩ ቅድስት ቤተ ክርስቲያንና ከም መጠን ክርስቶሳዊነታ ብትዕግስትን ሓለፈቶ መጽያ እያ በተመሳሳሊ ኩነታት ኣብዚ ግዜና እውን نولقرو حقوم طرح زحاسو ناي قدس بيت كريستيان كبرن لعلنا زي قدسوم بقولونا صدقونا زولو طقمنياتات اب كندنتا زبدلوا قدس بيت كريستيان نيقرتا حتيتوم كاب صحتتهم زرمو بقلباتو ييغوم كم صدق قوطيروم نبصوبنا حويسو دخيمنا سلكينا انتيبلو ليتن قطرن قدس بيت كريستياننا نزغلغلو ابوتاتنا ممرانن محضرتن بزتطاممن استزابعن إلوون لبي كوران ممنانا بزحزنن بزقطعن دفرت استملق آلاتنا تتقامو بمصراف خونا إلوم بقدميت اتوم نعنا زمسلو بدحريت دما حو أجندا زلوهم نقدست بيت كريستياننا نمفراس تلقو حيزوم نايزلو أجندا حيزوم زنقاسقسو أمنغو ممنانن كايناتن اتو حوارياو متأثار كيهلو زقبرن بحفشا بسنكي تستعوجلنا يونسايدو كينات حزبنا حزب تግራይ ዝበጽሑ ጸገም ከይኣኽሎ ተኻኢሉን ተሓጋጊዙን ከይነብርን ስሩሑ በሰላም ከይሰርሕን ካብ ሕገ መንግስትን ሕገ ቤተ ክርስቲያንን ወጻኢ ዞም ውልቀ ሰባት እዚኦም ህዝብ ተልዓል ሆበል እናወሉ ናብ ሁከትን ባእስን ዘእቱ ቀስቀሳን ምልዓልን የካይዱ ስለዘለው እዚ ተግባራት እዚ ድማ ሓድነት ህዝብና ዝፈላሊ ተግባር እዩ نأمنت نتانسهتن كبرتن قدست بيت كريستياننا بزي يقلد سم ناصوعو بيت كريستيان تقورم قدسات تكبارات نانقفو تذكارن فتحاتن اي صدقن تذكار فتحات قوارو زبل حق قدس مصحف يلن بيت كريستيان دمت اتيتيا بيت كريستيان ناتاللتنا اي صنيحه وزت ناولو ابزي فلطو اتيوم مستيرن تحستون قدس مصحف بمدنغار بدفراز تناغرو اب تعزبت زاتهم تكباري نيرو እዞም ወልቀ ሰባት እዚኦም ንውልቅራው ሕቆም ክብሉ ኣብ ዶግማን ቀኖናን ቅድስት ቤተ ክርስቲያንና መልኪቶም ዝዛረብዎ ዘለው ዘረባን ዝገብርዎ ዘለው ምድፋዕ ክብሪ ቅድስት ቤተ ክርስቲያንናን ከም ሓደ መናፍቃዊ ኣስተምሮ እዩ ብተወሳኺ እዞም ወልቀ ሰባት እዚኦም እቱ ዝኾነን ዘይኮነን ዝዛረብዎ ዘለው ምኽንያት እንታይ እዩ እንተይልና ናይ ቅድስት ቤተ ክርስቲያንና ሃፍቲ ክዘርፉን ክዕንድሩላን ስለዘይከኣሉ ምእንቲ ጥቕሞም ክብሉ
ዝገብርዎ ዘለው ዕግርግር ንኣብነት ካብቶም ውልቀ ሰባት ሓደ ንምጥቃስ እንተኺኢልና ሃለቃ ከላል ሕሉፍ ዝተባሃሉ ናይ ሃገረ ስብከትና ዋንነት ናይ ቤተ ክርስቲያንናን ህዝበ ክርስቲያንናን ሃፍቲ ዝኾነ ልዕሊ 720 ካሬ ሜትር ስፍሓት መሬትን ኣብዚ ሕዚ ወቕቲ በዝሒ 56 ገዛውቲ ዝርከብዎ ን12 ዓመታት ብ12,000 ብር ንሓደ ወር ሒሳብ ተካሪዮም ፀኒሖም ውዕል ገዛ ክራይ ወዲኹም ኢኹም ከም ሓዱሽ ክነካርዮ ውፅልና እንተበልና ብሓይሎም ኣይወፅን ኢሎም ልዕሊ 2 ዓመት ኣብ ቤት ፍርዲ ተኸራኺርና ገዛ ንበዓል ገዛ ተባሂሉ ተወሲንልና ኣብዚ ሕዚ ወቕቲ ሃፍቲ ህዝብናን ቤተ ክርስቲያንናን ዝኾነ ገዛና ተረኪብና ንሶም ድማ እቲ ዝረኽብዎ ዝነበሩ ናይ ግሊ ጥቕሞም ስለ ዝተረፎም ናይ ምእመናን መቐለ ህዝቢ ርክክብ እየ እናበሉ ብሚድያ ዝዛረብዎ ዘለው ሓቂ ዘይብሉን ካብ ሕጊ ወፃኢን ዘረባ መበገሲኡ ጥቕሚ ምዃኑ መላእ ምእመናንና ክትፈልጥዎ ይግባእ። ብሓፈሻ እቲ ናይ ቅድስት ቤተ ክርስቲያንና ቀኖናን ድግማን ዝጠሓሰን ናይ ብፁዕ ኣቦና ኣቡነ ኢሳያስ ክብሪ ዘይሓለወን ንብዙሓት ሊቃውንትን ብሓፈሻ ንምእመናንና ዘቆጥዕን ዘሕዘነን ዘይእዱ ንግግሮም ኣብ ሓፂር ግዜ ንጹርን ግልጽን ብዝኾነ መንገዲ ንኩሉ ህዝበ ክርስቲያንና ግልጽ ብዝኾነ ቀራረባ ብሚድያ መብርህን መልስን ዝወሃብ እኳ እንተኾነ ክሳብ ሽዑ ግን ህዝበ ክርስቲያንና ዘረጋግእ ሓጢር መግለፂ ወይ መብርሂ እዚ ዝስዕብ በዓል 7 ነጥቢ መግለፂ ቅዋም ኣውፂና ኣለና። ሓደ ኣብ ውሽጢ ዓድን ወፃእን ትርከቡ ሊቃውንተ ቤተ ክርስቲያንን ምእመናንን ኦርቶዶክስ ተዋህዶ ቤተ ክርስቲያን ትግራይ እዚ ኣብ ልዕሊ ቅድስት ቤተ ክርስቲያንናን ብፁዕ ኣቦና ኣቡነ ኢሳያስን ዝበፅሕ ዘሎ ከቢድ ዝኾነ ስምጥፋእን መፀለምታን ፈተና ብሰንኪ መንፈሳውያን ኢና ባህልቲ ግን ድማ ብውሽጣዊ ናይ ኣፅራር ኦርቶዶክስ ተዋህዶ ቤተ ክርስቲያን ተልእኾ ብዘለዎም ውልቀ ሰባት ከም ዝኾነ ተረዲኹም ሃገረ ስብከትና ኣብ ልዕሊ እቲ ብሕግን ብስርዓትን ዝተዋሃበ መደበኛ ልኡኽ ስርሑ ብተወሳኺ ካብቲ ኣብ ትግራይና ዝተኣወጀልና ጀኖሳይዳዊ ኩናት ጀሚሩ ክሳብ ሕዚ ዕለት ዝተፈናቐሉ ወገናትና ምሕጋዝን መንበረ ሰላማ ኣብ ምምስራትን ዝለዓለ እጃም ዝወሰደ ሃገረ ስብከት ከም ዝኾነ ግልጽ እናሃለወ በቶም ከም ድልየቶም ግምታዊ መፀለምታን ስምጥፋእን ብሚድያን ፌስቡክን ዝዛረብ ውልቀ ሰባት ዝግለጽ ዘይኮነስ ኣቦና ብፁዕ ኣቡነ ኢሳያስ ይኹኑ ሃገረ ስብከትና ብትረዚን ዋጋ ዝኸፈልናሉ መንበረ ሰላማ ሎሚ ይኹን ጽባሕ ዘይንደራደረሉን ኣብ ጎኒ መንበረ ሰላማ ኮይንና ኣጠናኺርናን ኣበርቲዕናን መደባትና ኩሉ ከም እንፍጽምን ከም እንሰርሕን ኢሉ እውን ሎሚ እውን ከም ትማሊ ንመንበረ ሰላማ ካባና ዘድለ ኩሉ ከም ኩለን ኣህጉረ ስብከታት ትግራይ እንሕግዝ ምዃንና ንኩሉ ህዝበ ክርስቲያንና ክንገልጽ ንፈቱ። ክልተ ቀኖናን ድግማን ቅድስት ቤተ ክርስቲያንና ብዝተሓሰ መንገዲ ነቱ ከም ተዝካርን ፍትሓትን ዝመሳሰለ ቅዱስ ተግባርን ስርዓትን እናነቐፉ ብስም እቶም ቀኖናን ድግማን ሓልዮም ስርዓት ቅድስት ቤተ ክርስቲያንና ኣኽቢሮምን ብስርዓት ዝነበሩ ክቡራን ምእመናንና ስም ንክንግዱ ናይ ምእመናን መቐለ ብወንበርን ርክክብ ህዝብን ኢና እናበሉ ማንም ዝወከሎም ዘይብሎም ሕገ ቤተ ክርስቲያንን ሕገ መንግስትን ብምጥሓስ ብሓይሎም ብሚድያታትን ብፌስቡክን ዘሕልፍዎ ዘለው መሰረትን ሓቅን ዘይብሉ ዘረባ ስለ ዝኾነ እዞም ብስም ክቡራት ምእመናንና ከተማ መቐለ ዝርግዱ ዘለው ውልቀ ሰባት እዚኦም ፈፂሞም ንቅድስት ቤተ ክርስቲያንናን ንክቡራን ምእመናንናን ዘይውክሉ ምዃኖም ክንገልጽ ንፈቱ። ሰለስተ ኩሉ ህዝበ ክርስቲያን ከም ዝፈልጦ ብፁዕ ኣቦና ኣቡነ ኢሳያስ ምስ ብህትውና ጵጵስና ዋሂዶም ዝነብሩ ባሕታዊ ለይቲ ብስግደት ቀትሪ ብጸሎት ናይ ትሕትና ናይ ምንኩስና ናይ ትዕግስትን ትሩፋትን ወዘተ መምህርን ምሳሌን ብሓፈሻ ቀኖናን ድግማን ቅድስት ቤተ ክርስቲያንና ባዕሎም ኣኽቢሮምን ኣጽኒዖምን ብኩሉ ኣማን እውን ክኽበር ዝገብሩ ብቕንዕናን ብተኣማንነትን ንብረትን ቅርስን ቅድስት ቤተ ክርስቲያንና ተሓልዩ ንክነብር ኣበርቲዖም ዝሰርሑን ካብ 4 ማዕዘን ትግራይ ተፈናቂሉ ዝመፀ ህዝቢ ትግራይ ኣጽናዕኒዖምን ሓጊዞምን ብሓፈሻ ቤተ ክርስቲያኖምን ህዝበ ክርስቲያኖምን ዘገልግሉን ዝመርሑን ዓብይ ኣቦ ምዃኖም ግልጽ እዩ። ይኹን እምበር ኣብ ልዕሊ ዞም መኽበር ቤተ ክርስቲያንን ፈታዊ ዓዶምን ህዝቦምን መላእ ዘመኖም ብጾምን ብጸሎትን ኢሉ እውን ብንጽህናን ብቕንዕናን 24 ሰዓታት ናይ ህዝቦም ፀገምን መከራን እናስታወሱ ብንብዓት ናብ እግዚአብሔር ምሕረት ዝልምኑ ናይ ጸሎት ኣቦ ብፁዕ ኣቦና ኣቡነ ኢሳያስ ብውልቀ ሰባት ዝወርደሎም ዘሎ ብሚድያን ብፌስቡክን ንኦም ብዘይገልጽ መልክዑ ብግፍዒ ጸለመን ምጥፋእን ዘመቻ ካብ ሓቂ ዝረሓቐ መሰረት ዘይብሉ ህልውና ቤተ ክርስቲያን ዘፍርስን ሓድነት ህዝብና
ዝፈላልን ተግባር ስለዝኾነ ኣብ ትሕቲ ሃገረ ስብከትና ዝርከባ ገዳማትን ኣድባራትን ዘለኹም ኩለኹም ኣመሓደርትን ሊቃውንተ ቤተ ክርስቲያንን ብሓፈሻ ማህበረ ካህናትን ማህበረ ምእመናንን ኢሉውን ኣባላት ቤት ትምህርቲ ሰንበት ኩለኹም ቅድስቲ ቤተ ክርስቲያንና ደግማኣን ቀኖናኣን ኣጽኒዓ ነፃነት ሓልያ ብመንፈሳዊ መንገዲ ክትጓዓዝ ዝተቀበልኩም ሓደራ ኣጽኒዕኩም ነቶም ብእግዚአብሔር ኣምላክን ብታሪክን ዘሕትት ኣብ ልዕሊ ቅድስቲ ቤተ ክርስቲያንናን ብፁዕ ኣቦናን ጸለመን ስምጥፋእን ዝፍጹም ዘለው ወልቂ ሰባት ዝኩንን ድምፅኹም ክትስምዑ ንጽውዕ 4 ካብ ቀዳሞት ኣቦታትና ዝተቀበልናዮ ትውፊት ኣጽኒዕና መንፈሳዊ ኣገልግሎትና ወርቲዕና ክንቅጽል ምዃንና እናሓበርና ኣብዚ ህዚ ዝህቀን ዘሎ ኣቦታት ካብ ኣቦታት ምፍልላይን ምምቕቃልን ናይ ቤተ ክርስቲያንና አንጻር ሃይማኖታዊ ክብሪ ዘናእስን ስለዝኾነ ብቀጥታ ይኹን በተዘዋዋሪ ኢድ ዘለዎ ሁሉ ካብ ዘየድሊ ምፍልላይ ናብ ሓድነትን ፍቅርን ኢሉውን ናብ ምርድዳእ ዘምጽእ ስራሕ ንክሰርሕ ንጽውዕ 5 ሓድነት ቤተ ክርስቲያን ክከፋፈል ኣዝዩ ዘጉየናን ዘስክፈናን እኳ እንተኾነ እዞም ቤተ ክርስቲያንና ዘናሽው ዘለው ውልቀ ሰባት ቀልጢፎም ናብ ልቦም ተዘይተመሊሶም ከምቲ ቅዱስ መጽሓፍ ዘቕመጦ ስርዓት ኣብ ልዕሊኦም ደረጁ ዝሓለው ውሳነ ንምሃብ ከም እንግደድ ንምእመናና ክንገልጽ ንፈቱ 6 ዝኸበርኩም ኣብ ውሽጢ ዓድን ወፃእን ትርከቡ ኣህጉረ ስብከታት ኦርቶዶክስ ተዋህዶ ቤተ ክርስቲያን ትግራይ ብሰበብ ምሕደራ ምሲሎም ኣብ ልዕሊ ቤተ ክርስቲያንና ዝፍጽምዎ ዘለው መጸለምታን ስምጥፋእን ዘመቻ በቲ ዝዓበየ ከተማ መቐለ ንምፍላም ወይ ንምጅማር ኢሎም ደኣምበር ንኩለን መዋቅር ኣህጉረ ስብከታትና ንምፍራስ ኣንዊሖም ዝኣመቱ ብዕቱ ከም ዝኾኑ ብዕቱ ክትርድእዎን ልማዳዊ እቱ ልሙድ ሃይማኖታውን ሓውነታውን ምትሕባርኩም ከይተፈለየና ኣብ ዝፈተና እዋን እዙይ ናይ ቤተ ክርስቲያንና ቀኖናን ደግማን ንምፍራስ ተለዓሉ ሓይልታት ብሓባር ፈሊና ክንሪኦም ከም ዝግባእ ብዙ መግለጽ እዚ ብኣኽብሮት ንሕብር 7 ምስ ደብረ ሰላም ቅዱስ ሚካኤል ካቴድራል ተታሒዙ ብውሕዳት ሰባት ኣብ ዝተፈላለዩ ማሕበራዊ ሚድያታትን ፌስቡክን ደብረ ሰላም ቅዱስ ሚካኤል ናይ ቅዱስ ፍሬምናጦስ ኣባ ሰላማ ከሳቴ ወራን መንፈሳዊ ኮሌጅ ቤተክርስቲያን እዩ እናተባሃለ ዝቀርብ ዘሎ ሓሳብ ካብ ሓቂ ዝረሓቐን ኣባይታ ምስ ዘለው ሰነዳት ቃለ ጉባኤን ናይ ስራሕ ደብዳቤን ዝጋጮ ካብ ዝምልከቶ ኣካል ወፃኢ እናተዘረበ ዝርከብ ምዃኑ ግልጽ እዩ ይኹን እምበር ደብረ ሰላም ቅዱስ ሚካኤል ካቴድራል ቤተክርስቲያን ሕገ ቤተክርስቲያን ብዙ መሰረት ትማሊ ይኹን ሎሚ ካብ መቐለ ሃገረ ስብከት ወፃኢ ብኻሊእ ተመሓዲሩ ከም ዘይፈልጥ ክንገልጸልኩም ንፈቱ ሰነ ዕለት 7 2016 ዓመተ ምህረት መቐለ ትግራይ ሰላም እግዚአብሔር ምስ ኩላትና ይኹን